ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ዶናልድ ትራምፕ ንሓደጋታት ሃገራዊ ድሕነት ብምጥቃስ፣ ካብ 12 ሃገራት ናብ ኣሜሪካ ንዝገሹ እገዳ ከም ዝገበረ ዋይት ሃውስ ሓቢሩ። እቲ ፕሬዚደንት ሓቀኛ ምምሕያሽ እንተተራእዩ፣ ከምኡ እውን ኣብ መላእ ዓለም ሓደስቲ ጸገማት ዘርእየሉ ዘሎ እዋን፣ ተወሳኺ ሃገራት ክውስኻን እቲ ዝርዝር ክኽለሳን ከም ዝኽእላ ገሊጹ። ትራምፕ ናብ ተወሳኺ ሃገራት ዘነጻጸረ እገዳ መገሻ ንምንባር፣ እዚ ንኻልኣይ ግዜኡ ኮይኑ፣ ንሱ ኣብ ቀዳማይ እብረ ስልጣኑ ማለት ኣብ 2017 እውን ተመሳሳሊ ትእዛዝ ፈሪሙ ነይሩ። ትራምፕ ንዜጋታት 12 ሃገራት ናብ ኣሜሪካ ከይጓዓዙ ዝእግድ ሓድሽ ኣዋጅ ዝፈረመ ኮይኑ፣ እተን ሃገራት ኤርትራ፣ ሱዳን፣ ሶማልያ፣ የመንን ሊብያን፣ ኣፍጋኒስታን፣ ማይናማር፣ ዲሞክራሲ ሪፐብሊክ ኮንጎን ዘለወን እየን። ትራምፕ ኣብ 2017 ንመጀመርታ ግዜኡ እገዳ መገሻ ከንብር ዝኣዘዘ ኮይኑ፣ ኢራን፣ ሊብያ፣ ሶማልያ ድማ ገለ ካብቲ ዕላማ ናይ ትእዛዝ ምንባረን ኣይርሳዕን። እቲ ዝተወሰደ ስጉምቲ ነቐፌትኦም ዘስምዑ እገዳ ሰላም ክብሉ ገሊጾምዎ። ምኽንያቱ ድማ ካብተን ዝተኣገዳ ሸውዓተ ሃገራት ዝበዝሓ እስላማውያን ስለ ዝነበራ እዩ። ዋይት ሃውስ እቲ ፖሊሲ ብምምሕያሽ፣ ክልተ እስላማውያን ዝኾና ሃገራት፣ ሰሜን ኮርያን ቬንዙዌላን ወሲኹ፣ ኣብ 2018 ድማ ቤት ፍርዲ ተቐባልነት ረኺቡ። ትራምፕ ተኪኡ ዝመጸ ፕሬዚደንት ጆ ባይደን፣ እቲ እገዳ ደጋሊ ኣህጉራዊ ሕልናና ብምባል ኣብ 2021 ሰሪዝዎ። ናይ ግብፂ ወተሃደራት ማለት እዩ፣ ሓይሊ ባሕሪ ምስ ናይ ኤርትራ ሓይሊ ባሕሪ ኤክሰርሳይዝ ክገብሩ ማለት እዮም፣ ልምምድ ክገብሩ። ኣብዚ ሓንሳብ ሓንሳብ ንላዕሊ ከብሎ ማለት እዩ፣ ቁርብተይቲ። ኦኬ፣ ከምቲ ወፂኡ ዘሎ ሓበሬታ። ኦኬ፣ ቴንክ ዩ። እንታይ ይብል ኣሎ? Egyptian military strong in Africa። ኢጅፕቲ ብናይ ሓይሊ ባሕሪ ካብ ኣፍሪካ እታ ዝሓየለት ሃገር ኮይና፣ ኣብ ከባቢ ዓሰብ ርሕቕ ኢልካ 40 ኪሎ ሜተር ካብ ጁን 15 2025 ምስ ሓይሊ ባሕሪ ኤርትራ ኤክሰርሳይዝ ወይ ከዓ ትሬኒንግ ክገብሩ ምዃኖም፣ ሓባራዊ ልምምድ ምስ ሓይሊ ባሕሪ ኤርትራ ክሳብ 3 ወርሒ ዝኸይድ፣ ከም ኩነታቱ ከዓ ሓባራዊ ምስምማዕ ኣብ መንጎ ግብፅን ኤርትራን፣ እቲ ናይ ልምምድ እውን ክነውሕ ይኽእል ዝብል ፅሑፍ ኣሎ። እዚ ከዓ ካብቲ ዘርእየካ ደስ ደብል፣ እዚ ሓባራዊ ፀጥታ ኣብ መንጎ ኤርትራን ኢጅፕትን ካብ ግዜ ናብ ግዜ እንዳሓየለ ይኸይድ ምህላው፣ ኢጅፕቲ ካብተን ኣብ ኣፍሪካ ምዕቡል ዝኾነ ናይ ሓይሊ ባሕሪ ሳብማሪን ከምኡውን ኣምፊብያን ዝበሃላ ሄሊኮፕተር መራኽብ ዝሓዘት እያ ኣብቲ ናይ ትሬኒንግ ቦታን ክትርከብ ምዃና እዩ ዝሕብር። ኣብዚ እናሃለኩም፣ ይቕሬታ፣ እቲ ድምፂ ይቆራርፀኩም ኣሎ። ብሓፈሻ ግን ኣብዚ እናሃለኩም ማለት እዩ። ያ፣ እታ ዝፈርሕዋ ኢትዮጵያውያን እንደይፈትውዋ ከዓ፣ እታ ቀንዲ ፀላኢት ኢትዮጵያ ኢሎም ዝሓስብዋ ኢትዮጵያውያን ግብፂ እያ። ግብፂ ከዓ ኣብዚ ሕጂ እዋን ምስ መንግስትን ህዝብን ኤርትራ ፅቡቕ ዝምድና ዘለዋ፣ ካብ ግዜ ብረታዊ ቃልሲ ኣትሒዛ ምስ ኤርትራ ትደናገፅ ዝነበረት ሃገር እያ። እዚ ኮይኑ ከብቅዕ ከዓ ሕጂ ኢትዮጵያውያን ሓፍ ኮፍ ክብሉ ክረኣዩ እዮም። እዚ ነገራት እዚ ኣይፈትዉን እዮም። እዚ ሓባራዊ ናይ ቀይሕ ባሕሪ ኣብ ዝሓለፈ እዋን እውን ግብፂ በጀካ እተን ኣብ ቀይሕ ባሕሪ ዘለዋ ሃገራት ዝኾነት ሃገር ኣብቲ ናይ ቀይሕ ባሕሪ ፀጥታ ክትሳተፍ ከም ዘይብላ ዝብል መርገፂ ከም ዘለዋ እዩ ዝዝከር። እዚ ከዓ ሕጂ ቀፂሉ። እዚ ካብ ዓሰብ ርሕቕ ኢልካ ኣብዚ እናሃለኩም፣ ኣብዚ እናሃለ፣ in the Red Sea near the Eritrean port Assab, followed by joint military exercise with Eritrean Naval Armed Force starting June 15. The exercise plan 3 months፣ ን3 ወርሒ እቲ ትሬኒንግ እዩ ዝብሎ ዘሎ። ያ፣ ብጣዕሚ ደስ ዝብል እዩ። ብጣዕሚ ደስ ዝብል እዩ። ንኢትዮጵያውያን ዘየቕስን፣ ልዕሊ ዝኾነ ነገር ዝፈርሕዎ ካብዛ ዓለም እንድሕር ደኣ ሃልዮም ኮይኖም፣ ኢትዮጵያውያን ልዕሊ እግዚኣብሄር ከማን ንግብፂ እዮም ዝፈርሑ። ካልእ ገዚፍ ዓውዲ እቲ ናይ ኢትዮጵያ ዝበሃል ዝመፅእ ዘሎ፣ ሓደ ቀዲመ ክጠቕሶ ሓሲበ ነበርኩ፣ ሰጊረዮ፣ ምናልባሽ እቲ ዘረባ ስለ ዝነውሐ ክኸውን ይኽእል፣ ግን ምስዚ ሕጂ ዘሎ ናይ ሚድያ፣ ሶሻል ሚድያ ይኹን ካልእ ዝተፈላለየ ሚድያታት ዘሎ ቃና ንዕኡ እውን ከተስተባህለሉ ኣለካ። መብዛሕትኡ ዘሀውትት ኣነ ዲስቶርሽን፣ ዲስኢንፎርሜሽን እየ ዝብሎ። ቀጻሊ ዲስቶርሽን፣ ቀጻሊ ዲስኢንፎርሜሽን ሓደ ጸጸር እዩ፣ ዌፐን ኮይኑ። ሕጂ ንኸምዚኦም ዝኣመሰሉ ኣንጻር ኢትዮጵያ እዩ። እዚ ኣየነይቲ ኢትዮጵያ ክትዛረብ ዘለኻ፣ ብዛዕባ ምንታይ ክትዛረብ ዘለኻ በልክዎ ነቲ ከምኡ ዝብል ዘሎ። ሓልዮት ንኢትዮጵያ ዲኻ ተምጽእ ዘለኻ ዋላ ከተጣቁስ ኢኻ ትደሊ ዘለኻ? ሰለስቲኤን ከኣ ተኣኪበን ሕጂ ከምዚ ኢለን ተማኺረን ኣለዋ ኢልካ ናትካ ትንታኔታት እናምጻኻ፣ ዲስቶርሽንስ እናሓወስካ፣ ተፈላለየ ትንታኔታት ይበሃል እዩ ኢሎሞ እናበልካ እናምጻኻ መመሊስካ ከተጣቁስ እዮ። ካልእ ዕላማ የለን። እዚ ሓደ ኣመት እዩ ወይ ምልክት ናይ ደገ ኣጀንዳታት እዩ። ናይ ብሓቂ ግዱስ ሰብ መጺኡ ነዚ ከንብቦ እንድሕር ኮይኑ ናብ ከምዚ ዝኣመሰለ መደምደምታ ምኸደ ኢልካ ትሓስብ? ኣንጻር ኢትዮጵያ ዝቐንዐ እዩ። አማራ ፋኖ ብሔራዊ ኃይል በጎጃም ቀጠና ሁለተኛ ተፈራ ዳምጤ ክፍለ ጦር ዛሬ ግንቦት 27 2017 ዓመተ ምህረት በሰራ ኦፕሬሽን ከአራጢ ጀምሮ እንዲያምባ፣ ቦሃች እስከ ሙገር ባደረገው አውደ ውጊያ የተማረኩ የብልጽግና መከላከያ ሰራዊት ናቸው እነዚህ አምስቱ የምታዩዋቸው። ስም ማን ልበል? ከየት ነው ስም? ኢሳያስ። አንተስ? ማን? ከየት ነው? አንተስ? ባየ ማን? ከየት ነው? አንተስ? ከየት ነው? ሐዋሳ ነው። አንተስ? ከየት ነው? ኦሮሚያ። አንተ ሐዋሳ። አንተስ? ኦሮሚያ። አንተስ? ደቡብ የት? አንተስ? ኦሮሚያ የት ነው? ኢሉ አባቡራ። ኢትዮጵያ የባህር በር ለማግኘት የምታደርገውን ሰላማዊና ዲፕሎማሲያዊ ጥረት የአሜሪካ መንግስት እንደሚደግፍ አምባሳደር ኤርቪን ማሲንጋ አስታወቁ። ኢትዮጵያ ፈጣን ኢኮኖሚያዊ እድገት እያስመዘገበች መሆኗንም አምባሳደሩ አረጋግጠዋል። በአፍሪካ ቀንድ አካባቢ ሰላምና ጸጥታን ለማረጋገጥ አሜሪካ ከወሳኝ አጋሯ ከኢትዮጵያ ጋር በጋራ እንደምትሰራም አንስተዋል። በኢትዮጵያ የአሜሪካ አምባሳደር ኤርቪን ማሲንጋ ከኢትዮጵያ ዜና አገልግሎት ጋር ባደረጉት ቆይታ እንደገለጹት ኢትዮጵያ በፈጣን ኢኮኖሚ እድገት ውስጥ ትገኛለች። ሀገሪቱ ሰፊ የህዝብ ቁጥር ያላትና ፈጣን ኢኮኖሚ እያስመዘገበች እንደምትገኝ ያወሱት አምባሳደር ማሲንጋ ይህ ፈጣን ኢኮኖሚያዊ እድገት እንደሚቀጥልም ትንበያ መኖሩን አመልክተዋል። አምባሳደር ማሲንጋ እንዳብራሩት በአፍሪካ ቀንድ አካባቢ ሰላምና ጸጥታ ለማረጋገጥ አሜሪካ ከወሳኝ አጋሯ ከኢትዮጵያ ጋር በጋራ ትሰራለች። ኢትዮጵያ ቀጠናዊ ወደ መረጋጋት ሰላም እንዲመለስ አስተዋጽኦ እያደረገች መሆኑንም አመልክተው ከኢትዮጵያ ጋር በጋራ መስራት አሜሪካ በአፍሪካ ቀንድ ያላት ጠንካራ አቋም መሆኑን አብራርተዋል። ኢትዮጵያ በቀጠናው ግዙፍ ብቻ ሳትሆን አቅምና ተጽዕኖ ያላት ሀገር ናት ያሉት አምባሳደር ማሲንጋ በቀጠናው መረጋጋትና ሰላም ለማስፈን ሀገራቱ በጋራ እንደሚሰሩም ገልጸዋል።